መቅጣል ሕና እዚ ቤተክርስቲያን እዚ ምእመናን ብዙሕ ተፃውዮ ሕጂ ረጋጋሚ ግዜታት በደላት ኣሎ ሕደታት ማለት እዩ ኣብዚ ሕጂ እዋን ግን ኣርባዕተ ወር ሓሙሽተ ወርሒ ስኻ ዝዕፅ ከባቢ ክጥመቕ ኣይከኣለ ንቅና ማለት እዩ ከም ህዝቢ ሽድሽ ወርሒ ከባቢ ይመፅእ ሎሚ ክፈት ፅባሕ ክፈት እዩ ይመስለኒ ሰንበት ክፈት ይበሃል ይመፅእ ብቁናን ብካልእ መልክዑ ናፈለጡ ክእትዎ ነ ይኽእሎ ቤተክርስቲያን እዚ ኣደታትና ኣሕዋትና ሕጂ እውን ኣብዚ ክመፅእ ዘይከኣለ መልሰይ እዞም ኣቦታትና ግደፉና ስምዒት ከይተኣቱ እናተባሃሉ ናተኸልከለ ዘሎ ዝመልሰይ ማለት እዚኦም ኣቦታት ስለዝኽ ስምዒት ኣቋዕፅሮ ስለዝኽእሉ ግደፉና ተባሃሉ እዚኦም ይመልሱ ቤተክርስቲያን ዘለዉ ወለድና ሒዞምና ማለት እዩ መናእሰይ ግን ኣብዘይ ተደሊቕ ርሕንትን ካልእና ዘለና ብርግፅ ቤተክርስቲያን እዚ ዳርጋ እውን ቤተክርስቲያንና ዘይኮነ ክስማዕና ኮይሉ ማለት እዩ መገዛ ቤተክርስቲያንና መገዛ ኢትዮጵያ ምኳንና ኣብዚ ውሽጢ ምስኣተና ቦታት ምስመፁ ንስኹም እንታይ ኣለኩም ኢሎም መፍትሓቃ ንሓሙሽተ ደቂቃ ክፃወር ዘይከኣል እዮም ዕርቀ ሰላም ዝወሩ ተባሂልና ሽማግለ ቁፀር ተባሂልና ሸመንተ ሰባት ምረት ተባሂሉ ከምርፁና ዘይከኣል እዮም ውፁ ኣብኡ ኮፍ ኢሎም ከለዉ ቦታት ነምሃርና ከለዉ መተተና ኮስተሩ ህዝቢ ጋፊዖሞ እዮም ማለት እዩ እንታይ ኮይንኩም እንታይ ድዝ ቤተክርስቲያን እዚ እንታይ ኣለኩም መፍትሒ ምሳና እዩ ዘሎ ዘይ ሓሰበ ሽዑን ኣባእስን ገለ በፅሑ ማለት እዩ ብዝተፈላለየ መንገዲ ኣብ ዘሎ መንእሰይ እንሕደሊኹም እውን ህዝቢ ክሰብክዎ ተሪኦም ምእመናን ይመስለኒ ቤተክርስቲያን እዚ ቀዳማይ ታርጌቱ ቀዳማይ ዓላማኡ ንምእመናን እዩ ኣነ ከም ዝርድአኒ ንኸምኡ ኢኸ ዝተቋቂሙ ካብኡ ሓሊፉ ግን ኣብዚ ፖለቲከኛታት ብስነ ስርዓት ኣትዮም ብዙሕ ዘይተደልየ ነገር እቲ ቤተክርስቲያን ቤተክርስቲያን ዘይመስል ከም ምእመናን መፂኻ ካብ ስምዒት ወፃ ንክገብረካ ዝኽእል ነገራት ብዙሕ ይካየደለ ቤተክርስቲያን መጀመርያ ፖለቲከኛታት ዘሎ ይውፁልና መጀመርያ ክንጠርዖ ንደሊ ማለት እዩ ብምቕፃል ኣብ ዘሎ ኣቦታት ተባይቶም ኣለዉ ሰኢልና ተፃዊርና ይፅርሕና ኣቦታት ግን ሰንኪ እዚ ግን ተበዲሎም ኣሓና እስኪ በዕሉ ክፈትዎምናና ሽደረስ መብፅሒ ከምፅ ተባሂሉ ከሎ ካብ ሓደ ክልተ ግዜ ሰስተ ግዜ ውሽጣ ውሳኔታት ባዕሉ ይኸይድ ነይሩ ስጋዕ ሕጂ መፍትሒ ዘይብሉ ኣሓና እናቐለብና እዮም ህዝቢ ዘሎ ህዝቢ ኢትዮጵያ ዘሎ ህዝቢ ትግራይ እንተም ዘለዉ ብወለዶም ብትግርኛ ብቋንቋም ምክንያት ተበዲሎም ኣለዉ ኢልና ሕና ንሪኦም ስለ ዘለና ተገፊዖም ብደገ ስለ ዘለዉ ዓመት ሙሉእ ሽደረስ መብፅሒ ዘይበሉ ኮይኑ እንታይ ኢልኣሉ መንኽቦም እቶም ኣቦታት እዚኦም ብዘይ ደሞዝ ብዘይ ኩሉ ነገር ዚ ሓደሓደ ነገር ኣብዘይ ተደለየ ስምዒት ከይኣቱ ሕጂውቲ ህዝቢ ብስነ ስርዓት ብኣግባቡ ንስኹም መፍትሒ ተምፅሩ ትኹም መፍትሒ ምፅሩ እንተዘይኮይኑ እዚ ቤተክርስቲያን እዚ መዓት ህዝቢ እዩ ዘሎ ዚ እቲ እውን ህዝቢ ኣሎ ክተዓርቕ ተዘይክኢሉ ሽደርስ ሓደ መፍትሒ ተዘምፂሉ ናብ ካልእ ነገር ክበፅሕ ይኽእል እዩ ብርግፅ እየ ዝበሉ ከኣኒ እዚ እውን ዘይናሃና ስምዒት ስምዐና ኣሎ ፅባሕ ንጎቡ ሓና ከምተጋሩ መጠን እዚ ቤተክርስቲያን እዚ ትርእይዎ ለኹም ኢትዮጵያ ዘሎ ምክፋላት ትርእይዎ ኣለኹም በዕልኹም እውን ሓና እውን ናብኡ ክንከይድ የገድደና ኣሎ እንዳ መሪሰ ንድሕነ ባይታና ክንፍትሽ ዝገብረና ዘሎ ምክንያቱ ሕና ንግፋዕ ኣለና ህዝቢ ናብዚ ከይበፅሕካ ሽነደስ መፍትሒ ከምፀና ፅኢል ክንገብር እዘይኮይኑ ግን ያው ክንሪኦ ኣለና መወዳእተ ከም ዝኽእል ስላኒ ኣዶ በዓል መፍትሒ ንፃ እየ ብዝያዳ እሞ ሕዚ ንሕና መስገና እና እምበር ንሕና ሕዚ መስገና እና እቱ ኣፈታችን ኣብዚ መፅኹም ንምዝዝራብ ዘብቅዐና ንኣኹምና መስገና ክነቐርቡ ይደሊ ማለት እዩ ኩሉ ግዜ ሰብ ንከይተባእሰ ይነብር ከይተዓረቐ ከዓ ይነብር ንሕና ተዕርቂ ብጣዕሚ እገዝ ዝብለና ማለት እዩ